highly skilled ሓያል ጥበብ ሓያል ክእለት ወይ ድማ high paying jobs ብዙሕ ገንዘብ ክፍለካ ዝኽእል ስራሕ ዝሰርሑ ሰባት ሓያል ጥበብ ዘለዎም እዞም ሰባት እዚኦም ንምንታዮም ኣብ ካናዳ ነዊሕ ዓመት ከይጸንሑ እቲ ደልዮም ጥበብ ደልዮም ሞያ ምስ ሓዙ ካብ ካናዳ ዝወፁ ቅድሚ ቁሩብ መዓልታት ኢሚግሬሽን ካናዳ ዘውፅኦ ሓበሬታ ነይሩ ንሱ ከዓ ንምንታዮም highly skilled immigrants twice as likely to live Institute for Canadian Citizenship እዚ ኢንስቲትዩት እዚ ብዛዕባ ዞም ሓያል ጥበብን ሓያል ክእለትን ዘለዎም ኣብ ካናዳ ተቐመጥቲ ካናዳ ወላ ፐርማነንት ሬዚደንት ኾኖም ይኾኑ ቴምፖራሪ ወርከርስ ለመፅኦም ድሓር ናይ ካናዳ ሲቲዘንሺፕ ምስ ሓዙ ግን ናይ ካናዳ ስኪል ዘለዎም ኣብ ካናዳ ዝተምሃሩ ብሓፂሩ ናይ ካናዳ ኤጁኬሽን ዝወሰዱ ሲ ንምንታዮም ዘድልዮም ጥበብ ዘድልዮም ሞያ ምስ ሓዙ ካብ ካናዳ ዝወፁ ዝብል መዝናዕት ገይሩ ኣገራሚ ዝኾነ ውፅኢት እዮም ካረኺቦም ብመሰረት ዝግበር ዝነሎ መዝናዕቲ ሲ ንካናዳ ብዙሓት ስደተኛታት ይኣትው ኣለዉ ዝብል እዮም መብዛሕትኦም ግዜ ዝሰምዑ እንትኾነ ግን ሓደ ናይ ኣብዚ ነዚ ሓበሬታ ንምፅራይስ ንዳንኤል በርናርድ ዝተባሃለ ሲኢኦ ናይዚ ኢንስቲትዩት ኦፍ ካናዲያን ሲቲዘንሺፕ ምስ ሪፖርተርስ ኣብ ኦዳዋ ዝገበሮ ነይሩ ንዞም ሪፖርተርስ እንታይ ዝብል ሓበሬታ ይቦም ነይሩ ኣብ ካናዳስ ሓደ ኣሎ ሚስኮንሰፕሽን እዚ ከዓ ጉጉይ ኣረዳድኣ ወይ ጉጉይ ርድኢት ንሱ ከዓ መብዛሕትኦም ስደተኛታት ንካናዳ ይመፁ እሞ ንካናዳ ዕቑባይ ሓቱ ድሓር ኣብ ካናዳ ይቕመጡ እዞም ሰባት እዚኦም ግን ሞያ ክእለት ጥበብ ዘይብሎም ብሓፂሩ ዝተበለፅቲ ናይቲ ሲስተም እምበር ኣፍረይቲ ወይ ሓገዝቲ ነቲ ሲስተም ተራ ዘይብሎም እዮም እዚ መብዛሕትኡ ሰብ ተሰሚዕካ ዲስ ኢሚግራንት ስራሕ ወሲዶምልና እዚኦም ኢሚግራንት ገለ ዝብል እቲ ሪያልቲ ግን ንሱ ይኮነን እዚ በርናርድ ዝተባሃለ ብዕለት 18 ወርሒ 11 2025 ኣብ ኦታዋ ኦንታሪዮ ርእስ ከተማ ናይ ካናዳ ማለት እዩ እዞም ፕሮፌሽናል ኢሚግራንት ካናዳ ብቐንዲ ትደልዮም ሰባት እዞም ፕሮፌሽናል ዝበሃሉ ሓያል ጥበብ ሓያል ክእለት ሓያል ስራሕ ሃይ ፔይንግ ጆብስ ዝቅበሉ ዝግብኦም ኣብ ካናዳ ሲ ዓብይ ኣስተዋፅኦ ዘለዎም እዞም ሰባት እዚኦም ሞዮኦም ምስ ቀሰሙ ናይ ካናዳ ዝሃበቶም ትምህርቲ ምስ ቀሰሙ እሞ ከዓ ሲቲዘንስ ምስ ኮኑ ኣብ ውሽጢ 5 ዓመት ሃይሊ ላይክሊ ብቐንዲ ክወፁ ዝኽእሉ ወይ ድማ ብቐንዱ ንካናዳ ገዲፎማ ዝወፁ ንሶም እዮም ብሓፂሩ እቲ ዝተማሃረ እቲ ኣዝዩ ጥበብ ኣዝዩ ኣገዳሲ ዝኾነ ሞያን ክእለትን ዘለዎ ከም በዓል ዶክተር ይኹኑ ከም በዓል ኢንጂነራት ይኹኑ ወላ ኮምፒውተር ሳይንስ ትመሃሩ ዘለዉ ኢንጂነራት ይኹኑ እዞም ሰባት እዚኦም ሃይሊ ካብ ካናዳ ዝወፁ ዘለዉ ካናዳ ዝገድፍዋ ዘለዉ ሲ ምሁራት እምበር ደይ ምሁራት ኣይኮኑ እዞም ሰባት እዚኦም ንምንታይም ካብ ካናዳ ዝወፁ ዘለዉ ሕጂ ኣብ መግለፂኡ ነቲ ጉጉይ ርድኢት ንኸብርህ ኢለ ኢሎም መዓልቲ ቀሪበ ኣለኹ እዚ ርድኢት እዚ ከዓ እዞም ብሉፃት ንሎም ዘለና ሰባት ካብ ካናዳ ይወፁ እምበር ንካናዳ ይመፁን እዮም ዘለዉ ብቐንዲ ካናዳ ትደልዮም ሰባት ከዓ እዚኦም እዮም ብትምህርቶም ብፍልጠቶም ብክእለቶም ብሞዮኦም ንካናዳ ዓብ ዝተዋፅኦ ክገብሩ ዝኽእሉ እዞም ሰባት እዚኦም እዮም እዞም ሰባት እዚኦም ከዓ ይወፁ ኣለዉ እታ ቪድዮ መጀመርታ ምስምዓ ብቐንዲ ሓጋዚ ኩና ሰትስምዓኒ መጀመርታ እታ ቪድዮ ክስማዓኩም ሓፃርያ ናይ ሓንቲ ደቂቓ እንትኾነ ግን ንፁር ርድኢት ክትበኩም እያ ድሕሪኢኻ ናተይ ግለፅ ክበኩም እያ ንከታተል Or I allege anyhow that we continue as a nation to talk about immigration as though it's an act of charity, as though we're here doing immigrants a favor. And to some extent we are. There are people seeking refuge and asylum, and I'm glad that we're able to provide safe harbor. But most of the time, Canada needs immigrants far more than they need us. And so for those calling for the immigration system to prioritize quality over quantity, these findings give no cause for celebration. Today we published data that made clear a startling fact. Canada's most capable immigrants are in fact most likely to leave. The professionals Canada needs most are those who stay least. Of the 16 most in-demand professions, 10 have retention rates that are below average, effectively reducing the contribution period for these people. The 5-year departure rate for immigrant healthcare workers is 36%. That's the same for scientists. The 5-year departure rate for experienced executives is 193% above average. Software developers, AI and cybersecurity professionals, managers in finance, engineering, architecture, the very people who can help Canada build the economy and infrastructure and housing of the future all leave at above average rates. It will already be difficult to double our non-US trade volume, as the government has declared its intention to do. It gets that much harder when globally connected immigrants with global Rolodexes leave for competitor countries.
Budget 2025 proposes billions to attract the world's best researchers to our universities. But what's the ROI if we can't retain them? برنارد أب مجلس يقولك خمسة أبز فيديو كن سمعت أنا حنا كابتن 10 شدش أب كان أجدستين نهزب كان يتقم عن نبلا إن ديماند زخنا حيال تدلاينات ويتطلب نزلوا نيسرح أوعدات تن عسرت سرحت ما بزحتهم توم بروفيشنالز نتسرحهم قريفهم كابز عدي وجه ما بكلا عدي كم على أمريكا ريفات حجرات يوم زقلقلون صار أتبغاندي زغط عنا خا 36% بفلاي أب هيلث كير أتصفحنا يتعنا سرحو كم بعد ميديكال نيرسي دكتوراه ليزوم كلهم أب كاندا تماهرهم نكادا كفريهم كحجزيهم نابلناهم كاندا تنتيهم أب كلا على علم كيدومي بسرح سرحو كمون ولا ساينتيست خوينو قل خابتي موياتات ويطبابات لنا نتقسم دلنا بعد سوفتوير ديفلوبرز اي اي ديفلوبرز ساينتيست ماناجرز ناي فاينانس ناي انجينير كمون اركتكتشر انجينيرات እዞም كلهم تقسم ዘለና بقوندو ኣብ ካናዳ ዓብ ዝተዋፅኦ ኩሎም ዝኽእል ኢንጂነራት ኣብ ምህናፅ ገዛ ኣብ ካናዳ ከም ዝፍለጥ ሕፅረት ገዛ ኣሎ ስለዚ እዞም ኢንጂነራት እዚኦም ዓብ ዝተዋፅኦ ኩሎም ዝኽእል ነይሩ እንተኾነ ግን ኣይፀንሑን ኣለዉ ዋይ ስለምንታይ ሕጂ ትቐንዲ ረኺብና ዘለና ሽግር እንታይ እዩ እተን ልክዕ ከም ካናዳ ዝኾና ተወዳደርቲ ሃገራት ከም በዓል ኣሜሪካ ዝሓሸ እንተ ውፅኢት ነቲ ሓደ ኢሚግራንት ንዑ ዘዋፅኦ ሃገር ኣሜሪካ እንተ ኮይኑ ምስ ካናዳ ወዳድሪ ክሪኦ ከሎ ናብሩ ኣብኡ ዝሓሸ ክፈል ዝሓሸ ቤነፊት ዝሓሸ ደሞዝ ዝሓሸ ናይ ታክስ እንድሕር ይቕበል ኣሎ ንምንታይ ኣብ ካናዳ ይፀንሕ ስለዚ ተወዳዳርነት ክህልወና ኣለዎ ክንመሓይሽ ዘለና ንሕና ኢና ን2026 ዓብዪ መደባት ሰሊዕና ኣለና ንብላ ኣለና እዚ ከዓ እንታይ እዩ ነዞም ዓበይቲ ፕሮፌሽናላት ነዚ ጥበባትን ሞያታትን ዝሓዙ እዞም ሰባት እዚኦም ኣብ ካናዳ መፅኦም ኣብ ካናዳ ክሰርሑ ፃውዒት ንገብር ኣለና እቲ ፀገም ግን ሪተርን ኦን ኢንቨስትመንት ዝበሃል ኣሎ ኣብ ካናዳ ተማሂሮም ኣብ ካናዳ እንድሕር ይሰርሑ ኮይኖም ካናዳ ብሓቂ ትረብሕ ድያ ዘላ ወይስ ትኸስር እዚ ሓቶ እዚኣ ምስኹም ክገርፋ እያ ናብ ካልእቲ ኣርእስትና ንቐፅል መቐፀልታ ሒዝያ መፅእ ዘለኹ ከዓ ኣብ ካናዳ ኣብ ሎብሎስ ከም በዓል ሱፐር ስቶር ማለት እዩ ሶቢ ሴፍዌይ ባኒ ዝገዛእኩም ናይ ሪፋንድ መደባት ኣሎ ይበሃል ኣሎ ብልክዕ መደብ ከመይ ግን ሓፍትና ኣብ ቲክቶክ እናሓለፍኩ ዝረኣኽዎ መፅናዕቲ ከም ዝገበርኩ ብሓቂ ቁኑዕ ሓበሬታ ትሕልፍ ዘላ ናይዚ ሓፍትና ሓበሬታ ብልክዕ ከብዚኣ ከቕርበልኩም እየ እንከታተል كمي وعيكم حجي ما انت ياخذ بالدليل اب كندا تقمطوا عند حكينكم ما اخاب لاب لو زبحال جروشري بوتا بان زغزاخو سبات منغستي 500 مليون نهزبي كخفلو قصعوا مالو እዚ خاني مسكالوت نايس بيزا دشوتو دكانات جروشريታት ተዘራሪቦም ዋጋ ናይ ባኒ ንልዕሎ بحساب ተባሂሎም ብድሕሪት ማለት እዩ ነቲ ህዝቢ كم جيروم واقع وسخم سلة شوتلو اتمنجستر ما خم خجول سلة زي فكر لهم 500 مليون دولار نهزبي كمل سلو مقطعات توحي ومعلو مالج سلازي على عسر تخلته نايز أزلنا ورحي عسر على عسر تخلته ديسمبر ورح عسر تخلته يا تاني مودعتها معلتي ناكل تشحن عسان حمشن سلازي أب Canadian bread settlement كيتكم claim جبرو 5 شخص صدلكم كاو بزحات سبات نحر دي جيروم كأني لعلي وينكم أتأكم يخلي ترانسفير قبلكم وينكأني gift card mail box كسردلكم سلازيا go to CanadianBreadSettlement.ca صحفلكم يبستحتي زحفنا هتوات أنها تحبيتها بتعمل تبغي يغندلنا عب تيك توك إن أنا بوزحي كتاتلع بتعمل تبغي فيديوهات تبغى حبيتنا كندا تهب عب تيك توك فولو تبغى تقولهم I don't think channel YouTube زلوا but YouTube زلوا نيرو لينك تحت نقول لكم عاد اني ابزخونه وان يوتيوب انت راخ في تاغن ابزا تا حزب تحت قبل لكم فالو نكتبوا صبح حبيت اتمزل نقصل بزعبا كندا خي وصانا خلنا احد له اب كندا سي دستو على كل حد ነገር አለው ንሱ ካንታዩ ሰራኦት እንተሪኹም اب ستورات سوبر ستورات ديو ዝኾነ ሶቢ ሴፍዌይ ጦጦሮ ብለም ሰብ የለን ይሞጹ دليوم ترنيفهم أب استاي حزوم واللي كارخون مستيخون ولا توم سكيورتي 911 يمدولو تقالوا سوم دولا كالن هوملس ماتي حدا هوملس طلالا قال حشيت ستيخون قال يخون ماتيكا نسخا تطوبل نعا قد فريت بلونها مهنياتو قال كاراغيرو تعقب لك خليو دنت ستوري حتر هيوت كامات عمنت منتاي نبرت أبزي أب أونتاريو داغفورد بزعبة زي زارم نير داغفورد بريمير ناي أونتاريو
بسرعة كاب دكان آتيوم فيديو قديحهم نيرهم آتيوم مشمع خريطة مالتي ملي قبلهم موزي غروسري بملو مليهم حيزهم مناوط مالتي ما عرف خندي زحزن كان زيلو يزارب نيرو نسخاتكم كن أنا بزا كالفاد لزولف ملأختي كم زي عندك قاتم كله جاغا نخد كون يتفوتن ويتطوكو بلو ما يتفوتن وين عقدف سرق انديو ايصبو انديو بليز ايملكتكم اللهم قال انا تزول نيرا ساي مفقر قالتوا له انا تزخون نيرا وخمي لكم نار اخو اي ملكتكم اي اتوكم زي قدايكم ايكونن دلا مقبر ولا عداق ما يصحات عدق خيركات وص صامسوم كتقالس نعخ خراير ندو عقبلوا هوليو نحرهم لس كتحزون ترات هوملس وريقو خاسي خايف بلقايا ስለዚህ ኣብ ከም ዝጋጥም ከሎ ገለገለኹም ኣለኹ ኣነሲ ጅግና ሂሮ ምኾንኩ ሂሮ ይትኹን ጀጋኑ ኣብ ከም ኣብዚ ጅግነት ትበሃል የለን ሪኢኹም ከም ደይረኣኹም ጉዳይኩም ኣይኮነን ፖሊስ ናይ ነዋን ይድወል ኢንሹራንስ ባዕሎም ካቨር ስለ ዝገብርሎ ማለት እዩ ጃስ ግን ማዕረ ክንደይ ዳግፎርድ ኣብ ኣንጨርጭሩ ክዛረብ ከሎ እታ ቪድዮ እቲኣ ተኸታተልዋ Did you see these characters on the news last night that went into the LCBO up in Kitchener? They're brazen bunch of crooks. You know, I have all the confidence in the world in the police services, Waterloo Police Services, the chief, he's a champion, the chief. We got to catch these guys and throw them in jail. They just do not care. They go in there, they start loading up. And you know what's ironic? It's the taxpayers' money, the LCBO. And so they're stealing off the taxpayers. But I have confidence they're going to be caught, and the judges have to keep these guys in bail.